ክምርዖ ከለኹ ጓል 18 ዓመት እየ ነይረ። ኣባል ሓንቲ ንፉዓት ኣዋልድ ንወለደን ኣይፋል ዘይብላ እየን ዝብሉ ዓቃባውያን ስድራ ቤት እየ ዓብየ። ኣቦይ ክምርዖ እዩ ዝደልየኒ ነይሩ። ከም ውጽኢቱ ድማ፣ እዚ ዘሐጉሰካ እንተኾይኑ፣ ሕራይ ክብል እየ ዝመለስኩሉ። ልክዕ እዩ፣ ዘሐጉስ ሓዳር ኣይነበረንን። ድሕሪ 2 ዓመት ናይ መርዓይ፣ ነዊሕን ብዙሕን እዩ። ዓጽሚ የማነይቲ ኢደይ ተሰብረ፣ ኣዕጽምቲ መንኮበይ እውን ተሰባበረ፣ ብምሉእ መሰናግለይ ተሰብረ። እቲ ንዓይ ንህይወተይን ምሉእ ብምሉእ ዝዓበየ ዝወረደኒ ጉድኣት ግን ዓንዲ ሕቖ እዩ። ድሕሪ ሓደጋ ምግጣሙ፣ ብዙሓት ሰባት ከድሕኑኒ ምስ መጹ፣ ካብታ መኪና እውን ጎቲቶም ኣውጽኡኒ። ጎቲቶም ከውጽኡኒ ከለዉ ግን፣ ምሉእ ብምሉእ ገመድ ዓንዲ ሕቖይ ተሰቢሩ። እተን ኣብ ሆስፒታል ዘሕለፍክወን 2 ወርሕን ፈረቓን ኣዝየን ዘስካሕክሓ እየን ነይረን። ተስፋ ቆሪጸ ከለኹ፣ ሓደ መዓልቲ ሓኪም ናባይ መጺኡ እሞ፣ ቀባኢት ክትኮኒ ከም ትደልዪ ሰሚዐ ነይረ። ኣብ መወዳእታ ግን በዓልቲ ገዛ ኢኺ። ኣይትሓዝለይ። ሕማቕ ዜና ኣለኒ። ደጊም ቅብኣ ክትቀብኢ ኣይትኽእልን ኢኺ በለኒ። እቲ ዶክተር ንጽባሒቱ መጺኡ እውን፣ ዓንዲ ሕቖኺ ኣዝዩ ሕማቕ ስለ ዝኾነ፣ እንደገና ብእግርኺ ክትከዲ እውን ኣይትኽእልን ኢኺ በለኒ። ድሕሪኡ ዓሚቑ ኣስተንፈስኩ። ዓሚቑ እስትንፋስ ምስ ኣስተንፈስኩ፣ ንኹሉ ከም ዘለዎ ክቕበሎ ወሰንኩ። ንጽባሒቱ ሓኪም እንደገና ናባይ መጺኡ፣ ብሰንኪ ጉድኣት ዓንዲ ሕቖኽን ኣብ ዝባንኪ ዘሎ ጸገምን ህጻን ክትወልዲ ኣይትኽእልን ኢኺ ኢሉኒ። እዛ ዜና እዚኣ ምስ ሰማዕኩ፣ ክቱር ጓሂ ተሰምዐኒ። ስለምንታይ ይነብር ከም ዘለኹ ንነብሰይ ኣብ ምልክት ሕቶ ከእትዋ ጀመርኩ። ካብ ዕለታት ሓደ መዓልቲ ግን፣ ሒደት ወረቐት እውን ኣምጽኡለይ ክቐብእ እደሊ ኣለኹ በልክዎም። ኣምጺኦምለይ ድማ። እታ ንመጀመርታ መጺኦም ብዛዕባ እቲ ባህ ዘብል ቅብኣን ብዝሒ ሕብርን ክዛረቡ ጀመሩ። ነቲ ሓዘነይ ግን ክርእዮ ዝኽእል ሰብ ኣይነበረን። ኣነ ጥራይ እየ ክሳቐ ዝኽእል ነይረ። በታ መዓልቲ እቲኣ ኸኣ ንርእሰይ ክነብር ወሰንኩ። ንሓደ ሰብ ፍጽምቲ ሰብ ኣይከውንን እየ። ነዛ ህሞት እዚኣ ወሲደ ንፍረይ ክቃለሶ ምዃነይ ንገዛእ ርእሰይ ፍጹም ክገብር እየ ዝወሰንኩ። ስለዚ ነዚ ኩሉ ፍርሂ በብሓደ ጸሓፍክዎ። ነዚ ፍርሂ እዚ በብሓደ ክዋጽኣሉ ድማ ወሰንኩ። And I decided that I'm going to overcome these fears one at a time. እቲ ዝዓበየ ፍርሃተይ እንታይ ምንባሩ ትፈልጡ ዶ? ፍትሕ ምስ ሰብኣየይ። ኣብታ እዚ ፍርሃተይ እንተዘይኮይኑ ካልእ ከም ዘይኮነ ዝወሰንኩላ መዓልቲ ግን ሓራ ብምውጻእ ንርእሰይ ሓራ ኣውጻእክዋ። ብስምዒታዊ መዳይ ኣዝየ ስለ ዝተባራታዕኩ ድማ ሰብኣየይ ንኻልእ ክምርዖ ከም ዘለዎ ብውሳነይ ኣብ ጥርጥር ወይ ካልእ ከይኣቱ ብሞባይል መልእኽቲ ለኣኽኩሉ። ክሳብ እዛ ሎሚ ምእንታኡ ከም ዝጽሊ እውን ይፈልጥ እዩ። እቲ ካልኣይ ጸገም፣ ኣብ ተፈላለየ ቦታታት፣ ኣብ ተፈላለየ መዕበዪ ዘኽታማት ቆልዓ ከዕቢ ከም ዝደለኹ ስመይ ኣውጻእክዎ። ብትዕግስቲ ድማ ተጸበኹ። ድሕሪ ትጽቢት 2 ዓመት፣ ካብ ሓንቲ ኣብ ፓኪስታን እትርከብ ንእሽቶ ከተማ ቴሌፎን ተደዊሉኒ። ቴሌፎን ደዊሎም፣ "ሙኒባ ማዘር ዲኺ? ህጻን ኣሎ እሞ ክተዕብዮ ትደልዪ ዶ?" በሉኒ። ኣብታ ህሞት ቃል ብቓሉ ናይ ሻቕሎ ስቓይ ይስምዐኒ ነይሩ። ኣነ ኸኣ እወ ከዕብዮ ብምባል ናብ ቤተይ ክወስዶ ናብታ ቦታ ከድኩ። ኣብቲ ግዜ እቲ ቆልዓ ወዲ 2 መዓልቲ ነበረ። ሎሚ ኸኣ ወዲ 6 ዓመት ኮይኑ ኣሎ። ኣብ መወዳእታኡ ኣብ ዓረብያ ስንኩላን ክትድይብ ከለኻ እቲ ልዕሊ ኩሉ ዘሳቒ ነገር እንታይ እዩ? ኣብ ዓለም ፍጹማት ሰባት ዘይፍጹማት ስለ ዝኾንና ሰባት ተቐባልነት ከም ዘይንረክብ ገይሮም እዮም ዝሓስቡ። ስለዚ ኣብ ቅድሚ ሰባት ክቐርብ ወሰንኩ። ክቐብእ ጀመርኩ። ብዙሕ ወፍርታት ሞዴል ገይረ እየ። ከም መልህቕ ኮይነ ምስ ሃገራዊት ቲቪ ፓኪስታን ክሓብር ወሰንኩ። ሃገራዊ ኣምባሳደር ደቂ ኣንስትዮ ፓኪስታን፣ ውድብ ሕቡራት ሃገራት 2015 ኣብ ቢቢሲ 100 ደቂ ኣንስትዮ ተራእዩኒ እዩ። ኣነ ሓንቲ ካብተን 2016 ትሕቲ 30 ዝኾና ፎርበስ እየ። ስለዚ ንርእስኻ ከምታ ዘላታ ጌርካ ክትቅበላ ከለኻ ዓለም ትፈሰካ እያ። እዚ ኩሉ